كابيت صحفت بومبر إرترا سمرت ديمقراطيا ولوتي زتوهب مجلسي هقدف أبلع الهيمانوتاوي تكالاتنا كان تبتب تقطب هقدف بوليتيكاو سلطان كابز تشبت ننجو كل محبرا وطوان بوليتيكاو تكالاتنا بهقدف تبعيتو كان تصنحي ملوء حزب إرترا زفولتو حكي إذا توم نايز توريو قدات زغونو حزبتات إرترا إنا بخيو زلعلو حق خوينو هقدف جن الناش كعلالي زس السحق اللو قدايو نحزب سلز جبقنن عب تحت جامو سلز رقصن حابن زسمعو منقست سلز خوني كوم إلو نغط ألقنا برنبر كم حيشي لكا تسفات قورو اللي كونن حزب إرترا بتصبق بحلن سنة سرعاتن زلل حزب سلز خوني عب لعليو كورد صنح بدلات كله بتعقستي كحلفو صنحي سميتن تسمن عركانن كله تتصاويرو እቲ ካብ መንግስቲ ክረኽቦ ዘይከኣለ ካብ ዝገር ክረኽቦ ክልምንን ክምህለልን ጸኒሑ እዩ እዚ ሰራም መንግስቲ ግን ካብ ዝብላዕን ዝስተን ሓሊፉ ህዝብና ምስ ፈጣሪኡ ዝራኸበሉ ናይ እምነት ትካላቱ ከራኽስ ካብ ዝጅምር ዓመታት ኣቑፂሩሉ እዚ ብሃይማኖታዊ እምነቱ ዝልለ ህዝብና ከዓ ብኻልእ ኩሉ ክፃወር ዝኽእል እኳ እንተኾነ ብሃይማኖቱ ዝመፀ ግን ክፃወሮ ዝኽእል ኣይኮነን ኣብ ኤርትራ ከዓ ብህግደፍ ዘይተተንከፈ ሃይማኖት የለን ህግደፍ ኣብ ልዕሊ ብዙሓት መራሕቲ ሃይማኖት እስልምና ዝወሰዶ ማእሰርትን መቕተልትን ቀሊል ኣይኮነን ዝኾነ ፖለቲካዊ ጎንፂ ክለዓል ከሎውን እዚ ሓደ ክልተ እስላም ዘልዕልዎ ፀገም እናበለ ብክርስቲያን ንኸይድገፍ ኩሉ ዝከኣሎ ክገብር ፀኒሑ እዩ ኣብ ክርስቲያን እውን እንተኾነ ካብ ናይ ተዋህዶ ፓትርያርክን መሳርሕቶምን ምእሳር ጀሚርካ كساب عشيشتين دياقوناتن كاب تدفيرو زي فلت أدباراتنا قوتتكا نابساوا موساد بزوح كسر حلو تانيهيو حجيقن بزيهو لو مغنى خلت بعبيت هايمانوشات مالت اسلمنا كريستيان ناب حزب زقربو انبيتا عبير شاين رح زيكونس عمولو عبرت الزب عالم كسم محلنان بو درجة بوشتن بدقن استواهدنا انبيتا مقال حق علينا حسابن حوارون هقدف كاب زبان وصع حزب إرترا زوردو لخونتات كنفتر لنا باتشارك أنطونيوس تأثيرهم توحدو بيتا كريستيان بكادرات هقدف كتمرح تصانيحان لنا وتوم قاليهم بدون قرنا توم قاليهم بفرح توحيتهم كسع حجي عفوم حيزهم وكان تصنحو تقول بابو زقال عيد صراحة منوتا وتكبارات هقدف جن كينو زعاقل إذا قبر سلزي كوني ብዙሓት መራሕቲ ሃይማኖት ክርስትና ፀረ ተግባራት ህግደፍ ዓዊሎም ክዛረቡ ጀሚሮም ኣለዉ ኣብ መጀመርታ ወርሒ መስከረም ኣቦታት ገዳም ደብረ ቢዘን ኣብ ልዕሊቶም ብስርዓት ህግደፍ ተላኢኾም ፀረ ሃይማኖት ተዋህዶ ዝሰርሑ ዘሎ ኣካላት ውግዘትን ኩነኔን ኣቕሪቦም ነይሮም እዮም ብዘይካዚ ነቶም ትሕቲ 60 ዓመት ዘለዉ ኩሎም ኣሽሽትን ዲያቆናትን ብረት ክዓድቁ ዝወረደ ትእዛዙን ብኩሉ ኣድባራት ተቐባልነት ከይረክብ ጎዝጓዝ ክግበረሉ ፀኒሑ እዩ እዚ ኩሉ ፀረ ህዝብን ፀረ ሃይማኖትን ተግባራት ዝመረሮ ህዝቢ ድማ ኣብ ጎደና ኣስመራ እዝጊዮ እናበለ ክምህለል ከም ዝወዓለ ኣብ ኩሉ መራኸቢ ብዙሃን ተቓሊሑ ነይሩ እዩ ሎሚ መዓልቲ ድማ ህግደፍ ከም ኣመሉ ኣብ ሃይማኖት እስልምናውን ጠብለቕለቕ ምባል ስለ ዘይሓደገ ንቤት ትምህርቲ ድያ እስላሚያ እውን ክህግራ ዘውፅኦ ውሳኔ ህዝቢ ምስልምና ነዚ ኣብ ጎደናታት ኣስመራ ብሰላማዊ ሰልፊ ተቃውሞ ክገልጽ ድሕሪ ምውዓል هقدف دما كم عملو بتأييد كزحلو فتينولو أب كم زبالة نحاون عررن برجت بزحات زيغاتاتنا قدو خمزغولو زتارات رايكونن بزيكا قونسي كالب بالحد زي بلو سرعات كابو حاليفو رهوان أفويتان كفتر الكاتسبه يكونن يقول نمبر حزبي إرترا كنق حالو زقبقو قدى اللو إلنا نري بهيمانو تسلمنا استلعال تقاومو زوم ጸገም ዝፈጥሩ ዘለዉ ዞም እስላም የምናበለ በክርስቲያን ዜጋታትና ከም ዘይድገፍ ኣብ ካልእ ግዜ ድማ ዞም ጸገም ኮይኖም ዘለዉ ሓደ ክልተ ብናይ ደገ ሓይልታት ዝተላኹ ክርስቲያን እዮም ተባሂሎም ብኣሕዋቶም እስላም ከም ዘይድገፉ ክገብር ጸኒሑ እዚ ሎሚ መዓልቲ ዝተራእየ ሰላማዊ ሰልፊ ድማ ናይ ኣመንቲ ምስልምና ጥራሕ ጌርካ ክውሰድ ኣይግባእን እቲ ብልዕሊ ዞም ዜጋታትና ወሪዱ ዘሎ ሓደጋ ድማ ኣብ ልዕሊ ኩሉ ኤርትራዊ ከም ዝወረደ ጌርና ብሓደ ድምፂ ክንኩንኖን ኣብ ሓደ ቃል ጸኒዕና ክንቃለሶን ይግባአና ህግደፍ ዘውርዶ ዘሎ በደል ኣብ ልዕሊ ኩሎም ሃይማኖታትና ዝወርድ ዘሎ በደል እምበር ኣብ ልዕሊ ፍሉይ ሃይማኖት ወይ ኣብ ልዕሊ ፍሉያት ውልቀ ሰባት ዝወርድ ዘሎ በደል ከም ዘይኮነ
ክንርዳ ይግባእ ህግደፍ ኣብ ልዕሊ ሃይማኖታትና ቀንጠብጠብ ተቆጠብ ህዝብና ኣብ ቅዱስ ሃይማኖታቱ ጸኒዑ ክነብር እዩ ካብ ቤት ጽሕፈት ኣቦ ወንበር 31 ጥቅምቲ 2017